so grand. From the reaches heights to Tour de France, you conquer every land with courage and resilience. سلام كمي تخونو كبرات تغطاتلتي سي ام اكسترا شو علتاو زينا سبورت حزنا لكم قريبنا لنا نمكت لكم بكبرين عدم مسرت ابصاب كاتشيت اوف سايد فان دايك وعلون تزيانا وحو ليفربول نتخلخلاي دورتمن شلوتر بيك تركب تقداسنت ኣለዋ تصبصاب وسيكون قيحتي ابزمت كرامات نزود 24 عمت تصاوتاي استات 50 مليون يورو 42 مليون باوند 54 مليون دولار كخفلا دلوات مخانن يحبر حلقه بانتا غرين تصاوتاي فان دايك مس ليفربول بزعبا منو حو عزته يقصلالو كبل كوان تغلط امصاي انتاي كمز كون كنري ينايلو سلازي بزي فان دايك مصا موطان زوسر سغون رأيو يكون بر نيوكاسل يونايتد ونمستياب جيرمانايت كلب كساب 2017 تصنو عزلو تصاوتاي تقداسنت كم زلو ينقرالو شلوتر بيك نود درافرام برج جميرو قدمي اب يوناين برلين بلقحم صواتو دحياب 2022 نا بدورتمنت تسغاغيرو زحلف عمت از جيرماناوي اب بوندسليغا 71 ميتاو زلعله بقعت زتنببو دورتمند كام ميدا او امس ريال مدريد اب تشامبيونز ليج سولو زلو صوتا كرئيو فان دايك امست مرحي بريمير ليج زلا كلوب ليفربول دحر حدا معلتي اب تمساسل ودر ناب ارب لايبزيج كتقيشا ارتيتا زمرحا كانتا كام مجمر صوتات حساب بركز بول مسبر تخم زقاطما سفلت كوينو ابز اوان زي درجه بقعت بوكايو ساكا جورين تيمبرن مارتين اوديغارد نمفلات تصبلا ارتيتا بزعبا زوم سلسته تصاوت زملكت حدش حبريتا قريبو ارتيتا كنلم مد معكنا زينا ابزابو مغلصي ساكان اوديغاردن اب صبو كنتات አለው ክልቲኦም ሓويም ክንብል ይከኣል ማርቲን ክሳብ ሕጂ ቡቅ ኣይኮነን ብካዮ ድሕር ልምድ ከመይ ከም ዘሎ ድሕርና ንርኢሉ ቲምበር ኣብ ግጥም አንጻር ሻክታር ምህላው ኣብ ሕቶ ምስ ቀረበሉ እዚ ስፓኛው ናይ ጨዋታታት ማህረምቲ ዝነበሩ ምስ ምዃኑ ልምምድ ከመይ ከም ዘሎ ክንርኢልና ብምባል ኣብርሂው አርቴታ ሳካን ቲምበርን ክግምግም ከም ዘሎ ግለጽን ከሎ ሳምዲን ካብዘ ቴሌግራፍ ግን እዞም ክልተ ተጻዋት አርሰናል ምስታጋንታን ልምምድ ከም ዘይወረዱ ፍሊጡ ይኹን እምበር ብውልቅ ፍኹስ ዝበለ ትሬኒንግ ይገብሩ ከይህሉ ጥርጣሬታት ኣሎ ሳካን ቲምበርን ኣብትን 322 ጥቅምቲ ኣብ ቻምፒየንስ ሊግ አርሰናል አንጻር ሻክታር ዶኔትስክ ዝህልዋ ግጥም ከም ዘይርከቡ ይንገር تمالسوني امنا يوفنس انجليز اكس ناي قدم تويتر اكاونت زي امن زينات زرغيحو تركاوي اردا بولر كابريال مدريد كان تسغاغر زغلጽ تسنع زينايو እዚ ጽሑፋን መጀመርታን ደግፍት ምድንጋር ፈጢሎም እንኳን ተነበረ ድሕራ ግን ታክለ በወግዓው አካውንታ ከም ዝተጨወየ በወግ ረዲኣ ካብ ቢያንኮን ሪዞ ጽወግዓው መግለጺ ናይ ጁቬንስ እንግሊዝ አካውንትና አዋጋ አዳጋ አትሎ በጃኹም ኣብዛ አካውንት ዝርግሕ ዘሎ ናይ ሓሶት ሓበሬታ ሸለልበልዎ ንምቁጽጻሩ ምሰርሓለና ክብሉ ድማ አብሪሆም زود 19 ዓመት ቱርካዊ ኣብ ሳንቲያጎ በርናቡ ናይ መጀመርያ ዓመቱ ግን ከም ተስተሓሰበ ይቀደን ምክንያቱ መብዛሕቱ ናይ 2023-2024 ዓመት ስፖርት ካብ ጾታ ወፃእ ኮይኑ ይሕሊፍዎ ይኹን እምበር ዝኣካፋላ ኣብ 10 ጾታታት ላሊጋ ነታ ክለብ 6 ሾቶታት ከመስግብ ክኢሉ ኣብዚ ሕጂ እዋን ኣብ ሜዳ 201 ደቂቃ ጥራይ ብምስጋብ ኣብ ቀደም ተከተል ምጥቃዕ ማእከል ሜዳ ተጠመትዩ ቲያጎ ሞታ ዝመርሓ ጁቬንቱስ ኣብዚ ሕጂ እዋን ኣብ ስራ ካብ ቀዳሞ 8 ጾታታት 4 ዓወት ብምስጋብ ኣብ ሳሳይ ደረጃ ትርከብ ጁቬንቱስ ኣብ ቻምፒየንስ ሊግ አንጻር ጂኤፍፒ ስቱትጋርት ሶሉስ ኣብ ቱሪን ክትጻወትያ ሊዮነል ሜሲ ዝሓለፈ ዓመት ብጸቢብ ድሕሪ ምሕላፉ ኣብ ቁመና ምህላው ግን ምስ ኢንተር ሚያሚ ንፈለማ ግዚኡ ኣብ ኤምኤልኤስ ክትጻወት ምዃኑ ተፈሊጡ ንፈለማ እዋን 8 ግዜ ተዓዋት ባሎን ዲኦር ዝኾነ አርጀንቲናዊ ሊዮነል ሜሲ ኣብ ዝህሉ ናይ አውሊቃ ምሕላፍ ጾታ ብቐንዲ ስትሪመርን ኣፕል ቲቪ ብቲክቶክ ኣቢላ ብድሕሪ መጋረጃ ክዝርግሑ ምዃና ኣብሪሃ እዚ ማለት ኣብ እዋን ግጥማት ካሜራ ናብ ሜሲ ናብ ሜዳ ከተተኩርያ ستريم بلاير سبوتلايت بفولي اب MLS تيك توك اكاونت بقطع بحساب اب انتر ماي سي اف تيك توك اكاونت كم حلالفيو زد ما قدم مجمر 5 دقائق تعزب تكتاتلو كخول يوم مجمرتا غزي تيك توكن حدا تصاوتا توكيرو ملو صوتا كعسو اغري بقطع كزرغحيو ز صوتا كابت ستلفناي قداماي زريا صوتات بلاي اوف اربي قديمو توطاطن قونو شوفان ابل تي باب كتماني وير اب زركب تايم سكوار كقربيو انتر ميامين وانچا MLS كتعوت كلا زلعله تسفات نبيرو لالو لعلى 10 مليون صحفات كعسو اغر زتكم اب 2024 ጥራይ ድማ ዳርጋ 7 ሚሊዮን ሕታማት ኣብ ዓለማዊ ማሕበረሰብ ኩዕሶ እግሪ ቲክቶክ ዕድል ክረክብ እዩ ክብል MLS ኣብ ዘውፅኦ መግለጺ ሓቢሩ MLS አመላ ሊጋት ስፖርት ሰሜን አሜሪካ ብዝመድረኽ ዝዓበ ኣጉራው ተዓዛብልኦ 65 ሚእታዊ ደገፍቲ ካብ አሜሪካ ወጻልኦ እቲ አካውንት ድሕሪ ሜሲ ምሽማቶም ብ194 ሚእታዊ ሳይዱ ፕሌየር ስፖትላይት ሊዮነል ሜሲ ምስሳተፍ ደገፍቲ መዳርክቲ ዘይብሉ ናይ ምርኣይ ተመክሮ ከስተማቕሩ እዮም እዚ ድማ ኣብ ታሪኽ ክስነድ ምዃኑ ይገልጹ ሜሲን ኢንተር ሚያምን ኣብ ሲኤፍ ሞንትሪያል አንጻር አትላንታ ዩናይትድ 22 ጥቅምቲ ሃንቀው ይብላ ደገፍቲ ሜሲ ኣብ ዝብፍሉይ ንምዕዛብ ናብ ቲክቶክ ስትሪም ንምጽምባር ከመስገቡ ከም ዝኽእሉ ድማ
ድማ ወግዓዊ መርበብ ሓበሬታ ኢንተር ሚያሚ ኣብርሂቡ ተንሃግ ድሕሪ ልዕሊ ሓደ ወርሒ ንፈለማ ግዜ ብሰንበት ንብሬትፎርድ 2-1 ብምስዓር ትንፋስ ረኺቡ ሰንበት ድማ ማሕበር ጸሓፍቲ ኩዕሶ እግሪ ኣብ ዘዳለው ውድድር ምስእጣፍ ኣብ ዝሓለፈ ዓመት ኣብ ዝተኻየደ ውድድር ኤፍኤ ካፕ ምዕዋት ሽልማት ኣልዒሉ ሆላንዳዊ ኣብ ፍስሓ ዝመልኦ መንፈስ ስለ ዝነበረ ዩናይትድ ድሕሪ ድኹም ጅማሮ ናይ ዝዓመተ ስፖርት ኣብ ትሕቲኡ ጸንሐ ሰፊሕ ምክትታል ማዕክናት ዜና ናይ ምብርጋግ ገጸ ባህሪ ኣይረኣየን ከምኡ እውን ንብቕዓት ጋንቱ ክጽሕፉ ዝጸንሑ ጋዜጠኛታት ከም ዘይግደሰሎም ሓቢሩ ነቲ እንግዶት ብሃንቀውታ ይጽበይ ነይረ ኣብ ዝሓለፈ 2 ሰሙናት ምስ ጋዜጠኛታት ምስ ዝራብ ብሓቂ ናፊቀ ነይረ ስለዚ ገለ ዘይወግዓዊ ዝርባት ክገብር ነዛ መዓልቲ ተጸበየ ገለ ካብኻትኩም ንዓይ ሰብ መዓልቲ ይቁም ገሊኦም ድማ ክንድኡ ደስ ዘይብሉን ኣለው ምስ ኩሉ ሰብ ግን ብሰላም ክነብር ዝደልሉ በዚ ገጠመኒ ኩነታት ኣብ ጀርመን ዝርከብ ዓርኪ ኣዘራሪበ ነይረ ምናልባት ንሓደ ካብቶም ጸሓፍቲ ኩዕሶ እግሪ ን2 ሰሙን ስራሕ ክቕይር ሓሳብ ክትወለካ ኢሉኒ ናብ ኢስታንቡል ጽቡቕ ጉዕዞ ኣለኒ ናይ ብሓቂ ዘዛኒ ምስ ፌነርባቸ ክብሩ ጾታ ንስ ወሲደ ክመጽእ ተንሃግ ዩናይትድ ዝድለ ጅማሮ ከም ዘይገበረት እኳ እንተኣመነ ከምቲ ኣብ 2023 ዋንጫ ኮራባ ዝሓለፈ ዓመት ድማ ዋንጫ ኤፍኤ ካፕ ዝና ኣድግስካስ ዝነበረና ኣብ ጽቡቕ ጅማሮ ይኮናን ዘለና ከምኡ ብምህላውና ሕጉሳት ኣይኮናን ኣብ ጉዕዞና ዘለና ነዊሕ መንገዲ እዩ ኣብ ማን ዩናይትድ ግን ብሓቂ ናብ ቁኑዕ ዓንፈት ንኸይድ ከም ዘለና ንኣምን ኢና ክብል እቲ ሆላንዳዊ ገሊጹ ንኹሎም ጸሓፍቲ ንኹሎም ወነንቲ ተዓገሱ እቲ ዓመተ ስፖርት ከመይ ከም ዝኸይድ ከመይ ከም ዝስጉም ንጸብእ እቲ ዓመተ ስፖርት ከመይ ከም ዝውዳእ ክንርኢና ክብል ኣብቲ ናይ ስነ ስርዓት ሽልማት ተዛሪቡ ዩናይትድ ካብ ሜዳ ኣወፃ ምስ ፌነርባቸ አንጻር ስልጣን ነበር ጆሴ ሞሪኖ ዘቕለውሉ ሃዋው ክትጽበ ትኽእል እያ ምክንያቱ ኣብ ቀዳሞት 2 ጸወታታት ምስ ትዌንተን ፖርቶን ማዕረ ድሕሪ ምፍድላያ ኣብ ኤውሮፓ ሊግ ፈላማይ ዓወት ከተስተማቕር ተስፋ ኣለዋ ኪሊያን ኤምባፔ ኣብ ዝክረማት ካብ ፓሪስ ሰን ጀርመን ድሕሪ ምግዓዙ ኣብ ማድሪድ ብተዛማዲ ስሉጥ ጅማሮ ነይሩ እዩ ዝወዲ 25 ዓመት ተጻዋታይ ኣብ 12 ጸወታታት 8 ሽቶታት ነቲ ስፓኛዊት ክለብ ኣበርኪቱላ ኣሰልጣኒ ሎስ ብላንኮስ አንቸሎቲ ግን ካብ ፈረንሳዊ ዝያዳ ሽቶታት ክረክብ ይጽበ ምህላው ኣረድዩ ይኹን በርታ ኣሰልጣን ተጻወት ምስቃጥ ዝፍለጥ ኮይኑ መሰረቱ ከዓ ዕግርግር ከይፍጠር ተሰጊኡ ይርከብ እዚ እውን ንኣጥቃዓይ ነበር ቤንዜማ ኣብ ሳንቲያጎ በርናቡ ኣብ ዝነበረሉ እዋን ድሕሪ ምትንካፉ እዩ መዘዛምፂኡ ነይሩ እዚ ጣልያዊ ጋዜጠኛታት ኣብ ዝሃቦ መግለጺ ኤምባፔ ሾቶታት ከመዝግበ ዝጠልብ ብምባል ኣሕሚሙ ተዛሪቡ ቤንዜማ ኣብ 2023 ክለብ ማድሪድ ገዲፉ ናብ ስዑድ ፕሮ ሊግ ጋንቱ ኣብ ኢልቲሓድ ተጸምብረትሉ እዚ ምክንያት እዩ ወላ እኳ ፈረንሳዊ ተጻዋታይ ነታ ክለብ ዘደንቕ 354 ሾቶታት ብምዝጋብ ኣብ መንገዲ ዓወት ናይ ዋንጫ ኣብጽሕዋ እዩ ኣብ ማድሪድ ኣብ ልዕሊ ኤምባፔ ተጽቢታ ኣዝዩ ልዑል እኳ እንተኾነ ርእሱ ንታሕቲ ኣድኒኑ ኣብ ሾቶታት እንተኣዲቡ ግን እቲ ነቐፌታ ክጎድእ ይኽእል እዩ ኤምባፔ ኣብ መወዳእታ ሰሙን ጋንቱ ኣብ ልዕሊ ሴልታ ቪጎ 2-1 ኣብ ሰዓረቱሉ ግጥም ሾቶ ተቑፂሩ ኣብ 2016-2017 ድሕሪ ተመይስና ድል ኣሌክስ ኣብ ሕጂ ኣብ ህይወቱ ዝዓበየ እዋናት ኣስተማቒሩ ኣብ ኩሉ ጸወታታት ምስ ስፓርስ ኣብ 22 ኣጋጣሚታት ሾቶ መስጊቡ በዚ ከዓ ኣብ ኩዕሶ እግሪ ዓለም ሓደ ካብቶም ዝብሉዕ ሾቶታት ዘመዝገቡ ኣከፋፈል ተባሂሉ ይግለጽ ነይሩ ቶተንሃም ኣብ 2015 ካብ ኤምኬ ዶንስ ብ5 ሚልዮን ፓውንድ ጥራይ ኣብ ሕቑፋ የእትያቶ ኣብ መወዳእታ ካብ ኣሰልጣኒን ዳይሬክተርን ኩዕሶ እግሪ ነበር ፕሊት ዝሃቦ መቕረ ድሕሪ ምስማዑ እታ ጋንታ ካብ ትወፍር 75 ሚልዮን ፓውንድ 98 ሚልዮን ዶላር መኽሰብ ናይ ምርካብ ዕድል ሓቶ ኣብ ሰሙን ለንደን ኣብ ዝነበረሉ እዋን ናይ ተጻወቱ ምጻእ ተራውን ዝነበሮ ፕሊት ንፎርፎርቱ ኣብ ዝሃቦ ሓበሬታ ኣብ ዝሓለፈ ዓመታት ኣብ ስፓር ዝነበረትኒ ተራ ኣማኻርን ስካውንትን ነይሩ ጸላው ዝነበር ኩሉ ሓደ ወይ ክልተ ተጻወት ምጽኤ ሓደ ጃክ ክላርክ እዩ ደል ዓለውን ካብቶም መንገደይ ዝመውጽዩ ኣብ ውሽጢ 2 ዓመት ብዛዕባ ድል ጸብጻባት ኣለኒ ድሕርተን ቀዳሞት ክልተናተይ ግብረ መልሲ ክህብ ነይሩኒ ኣብ መወዳእታ ናብ ኣስቶን ቪላ ወይ ኒውካስል ከም ዝኸይድ ሰሚዖም ኣካየት ቶተንሃም ደው ኢሎም ለይ ኣነ ድማ 5 ሚልዮን ፓውንድ ክትከፍሉ ትኽእል ብዙሕ ከም ዘይኮነ ንኣቦ መንበር ኣሚን እዩ ኣብ ሓደ ደረጃ ብልዕሊ 80 ሚልዮን ፓውንድ ክሸጥዎ ይኽእሉ ነይሮም ድሕሪኡ ነገራት ተፈጺሞም ኣብ 16 ዓመት ዕድሚኡ ስለ ዝረኣኹን ደውን ኣብ ቁመና ስለ ዝነበረን ኣብዚ እዋን እዚ ከምዚሉ ክሪኦም ከለኹ ዘውሄኒ ኢሉ ኣብዚ እዋን እዚ ወዲ 28 ዓመት ኮይኑ ዝርከብ እንግሊዛዊ ደል ዓሊ ብሰንኪ መሃርምትን መጉዳእትን ከኣኽሎ ብድሕሪኡ ኣብ 2022 ዝቐጸለ ጉዕዝኡ ብኤቨርተን ዋላ እኳ እንተጋዓዘ ክሳብ ሕጂ ኣብ ግጥማት ፕሪምየር ሊግ ዓዲ እንግሊዝ ነታ ጋንታ ወኪሉ ኣብ 13 ግጥማት ጥራዩ ተሰሊፉ ዘሎ ኣብ ዓመተ 2022-2023 ምስ ክለብ ቤሺክታስ ብልቃሕ ዝተጻወተ እንግሊዛዊ ደል ዓሊ ክሳብ ሕጂ መጻኢኡ ዘተሓሳስብ ኮይኑ ይርከብ 13 ግጥማት ምስታ ክለብ ብምስላፍ ድማ 2 ሾቶታት ኣበርኪቱ ኣብዚ እዋን እዚ ግን ዝገብሮ ጠፊኡ ኣሎ ደል ዓሊ ዝመጽእ ዓመት ውዕሉ ዘብቅዕ ምስ ምዃኑ ከዓ ኣብ መጻኢ ናጻ ብዘይ ጋንታ ኮይኑ ክተርፍ ስለ ዝኾነ እዩ ካልእ ናብርኡ ንምግባር ክሰናበት ምዃኑ ዝሕብር
كبرات تختاتلتنا نحجي حزنيا زغربنا على تاوزينا سبورت إذا كتكتاتلو تصنحكم يو أبزا قتل مكتالكم أيتو قارتون كالوون سلزلو تنار بعد حقتات شير لايك كومنت سابسكرايب أيتللون ودحانكم أنبسا بيبقى سره أنبسا بيبقى سره أنبسا بيبقى سره أنبسا